ኣብ ናይ በሃር ስነ ጥበባዊ ድምፃዊ ዮሃንስ እስቲፋኖስ ምስ ደቁ ጆንስ ፋሚሊ ቻነል ኢና ተራኺብና ዘለና። ንእግዚኣብሔር ስለ ዝረኣኽዎ እየ ሕጂ ዝኣምን። እግዚኣብሔር ግን ሰራዊት ስኢኑ ኣይረኸበን ክሳብ ሕጂ። ንሕና ዲና እቶም ሰራዊት ክንከውን ዝግባኣና ነይሩ? ክንከውን ዝግባኣና፣ እወ፣ ንሕና። ንስኻ እቲ ናይ መወዳእታ ፍላስፋ ዲኻ? ያ፣ እወ። ኣብ ዓለም? እወ፣ ኣብ ዓለም ናይ መወዳእታ ፈላስፋ እየ። ካብ ኩሉ ሃይማኖታት ርእየሲ ኩሉ ጌጋታት ጸኒሕኒ። ቦርን ኤጌንሲ ዋን ሓሊፈ ኣለኹ ማለት እዩ። ቦርን ኤጌን ምሽ ኣሎ ኣሕዋትና ኣብዚ ጎደና ገለ። እወ። ኣነ ቦርን ፐርፌክት እየ። ኣብቲ ሃይማኖታት ድዩ ጌጋ ጸኒሕካ ዋላስ ኣብቶም ተኸተልቶም? ኣብቲ ሃይማኖት ጌጋ። ንኣብነት? ሃይማኖት ጸሊአ ኣነ። ኣነ ሕጂ ኣርባዕተ ሰማያት ርእየ ኣለኹ እዩ ማለት እዩ። ኣኮራ ዘይከደነትስ ምድሪ ስለዚ ናቕፋሲ ልዕሊ ዶላር ትመጽእ። እግዚኣብሔር ኣብዚ ኣሎ ምሽ? ብድሕሩ መን ስራዕ? ህዝቢ ኤርትራ ስራዕ። ኖ፣ ከመይ ገይሩ? እንታይ ኮይኑ ህዝቢ ኤርትራ ድሕሪ እግዚኣብሔር ክስራዕ? ስደተኛታት ኣይኮና። ንሕና ኤርትራውያን ልኡኻት ኢና። ተልእኾ ኣለና። ንሃዋርያ ቅዱስ ጳውሎስ በተሓሳስባ ይበልጾ እየ ክትብል ሰሚዐካ። ኤርትራዊ ብምዃነይ ጥራሕ ክበልጾ ግባኣኒ። እግዚኣብሔር ሓሳብ ልብኻ ከስምረልካ ኣሜን፣ ያ። ጽልየልካ ኣነ ከኣ። እስራኤላውያን ሲ ኤርትራውያን እዮም ነይሮም ዝብል እምነት ኣለኒ። እስራኤላውያን? ያ፣ ከምኡ ዝብል እምነት ኣለኒ ንዓይ። ካበይ ዝመጸ እምነት እዩ እዚ እምነትካ? እግዚኣብሔር ከምኡ ይብለኒ። ኦኬ። ምኽንያቱ ሰምዑ ድምፂ ኣለካ ድዩ? ክንደይ ዓመተ ምህረት ኣላ ንሳ? ናተይ ኣቆጻጽራ ካላንደር ኣለኒ፣ ሕጂ ኣነ ዝጥቀመሉ ማለት። BC and AC ኢለ ከዓ ቆጽር። ቢፎር ኮሮና፣ ኣፍተር ኮሮና ማለት። ሃይማኖታዊ ሰብ ዲኻ? ቁሩብ ሓሊፈ ኣለኹ ማለት። ንሓቂ ረኺበ፣ ሓቂ ግን ንዓይ ስኢናትኒ። ምስ ሰበይትኻ ዝደቀሰስ ምሳኻ ድቅስ ኣሎ ማለት እዩ። ሆሞሴክሹዋሊቲ ኣብዚ እዩ ዝጅመር። ኣብ ህይወተይ ዘፈንፍነኒ ነገር ፍትሕ እዩ ንዓይ። ዕላማኻ እንታይ እዩ ንዓኻ? ፋይናል ዕላማይ ፍትሕ ዘይብላ ከተማ ምህናጽ። ድሕሪ ጭዋ፣ ኣንጭዋ ኣሎ። ህዝቢ ኤርትራ ቅዱስ ህዝቢ እዩ። ደርፍታትካ ኣብ መዝሙር ዲኻ ትምድቦ ወይስ ኣብ ደርፊ? ኣብ ክልቲኡ ኣይምድቦን እየ። ምስ ትምክሕቲ እየ ዝምድቦ ማለት እዩ። ምኽንያቱ ደርፊ እንድሕር ኮይኑ ደርፊ ጸርፊ እዩ። ብድሕሪ ሓድሽ ኪዳን ሓደ ጽሑፍ ክንጽበ ኢና። ድሕሪ ሓድሽ ኪዳን? እወ፣ እንታይ? ክንጽበ ኢና። ጓል ኣንስተይቲ ጽላል ክትኮነካ ኣይትኽእልን። ወዲ ተባዕታይ ግን ትብዓት እንተሒዙ ንኹሉ ሰብ ጽላል ክኸውን። እዚኣ ምሽ ትሪኣ ኣለኻ? ከምዘየላ ክገብራ ክእል እየ ነዚኣ። ቀንዲ ዕዉት ክትከውን ትደሊ ብህይወትካ በዚ ፍልስፍና ድዩ? ብመጽሓፍቲ ብምጽሓፍ ድዩ? ዋላስ ብደርፊ? ዋላ ሕጂ ክድንቁር ምደለኹ። ድንቁርና ጥዑም እዩ ባይዘወ። ኣምላኽ ጥራሕ እዩ ኣርቲስት ማለት። God is only the artist። እግዚኣብሔር እንድዩ ንኹላትና ፈጢርና። ኣዎ። ንሓደ ምኽንያት ንሓደ ዕላማ ከዓ ፈጢርና። ሰብ ልክዕ ከም ክርስቶስ ማለት እዩ። ሰብኣውነት ሲ ካብ ክህነት ከማን ይበልጽ እዩ። መን እዩ ዝዓበየ ፍላስፋ ናይ ዓለም? ኣነ። ዝኸበርኩም ተኸታተልቲ እዛ ቻነል እዚኣ ከምዚ ዓንተወይ ዝበልኩኹም ጆንስ ፋሚሊ ትብል ናይ ስነ ጥበባዊ ዮሃንስ እስቲፋኖስ ምስ ደቁ ሰማር ዮሃንስ፣ ዳናይት ዮሃንስ ከምኡ እውን ቶማስ ዮሃንስ ናይ ስድራ ቤት ቻነል እያ። ንስኹም እውን ሳብስክራይብ ብምግባር ኣባላት ቤተሰብ ናይዛ ቻነል ክትኮኑ እንዳዓደምኩ ቀጻሊ ከምዚ ዓይነት መደባት ከምኡ እውን ጣዕሚ ዜማታት ሒዝና ክንመጽእ ኢና በዛ ቻነል። ኩላትኩም ሳብስክራይብ ምግባር ከይትርስዑ። ኣውሪሰ።